ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣሜሪካ ንኢትዮጵያ ብዩኤስኤይድ ዝድገፋ ሲቪል ማሕበራት ገንዘብ ከየመሓላልፋ ከም ዝኸልከለት ተገሊጹ። ኤጀንሲ ሲቪክ ማሕበራት ኢትዮጵያ ካብ ዓለማዊ ረድኤት መንግስቲ ኣሜሪካ ዩኤስኤይድ ሓገዝ ዝረኽባ ሲቪል ማሕበራት ብዘይ ፍቓድ ሰብ መዚ ንብረት ከየመሓላልፋ ኣጠንቂቑ። ኣብ ልዕሊ ነዚ መጠንቀቕታ ዕሽሽ ዝበላ ሲቪል ማሕበራት ስጉምቲ ከም ዝውሰድ ከጠንቅቕ እንከሎ፣ ሲቪል ማሕበራት ናይቲ ምክትታል ምቁጽጻርን ስልጣን ዘለዎ ተቆጻጻሪ ቤት ጽሕፈት ነዚ ህጹጽ መጠንቀቕታ ትማሊ እዩ ተቐቢልዎ። ኣብ ዝሓለፈ ወርሒ ስልጣን ዝሓዘ ፕሬዚደንት ኣሜሪካ ዶናልድ ትራምፕ ድሕሪ ዘውጽኦ ሓድሽ ትእዛዝ፣ ዩኤስኤይድ ኣብ መላእ ዓለም ዝህቦ ዝነበረ ሓገዝ ድጋፍን ደው ኣቢልዎ ይርከብ። ምምሕዳር ትራምፕ ነቲ ትካል ኣብ ትሕቲ ሚኒስተር ጉዳያት ወጻኢ እታ ሃገር ክገብሮ መደብ ከም ዘለዎ ዝገለጸ ኮይኑ፣ ኣሜሪካ ኣብ ባጀት ዓመት 2023 ጥራሕ ንኢትዮጵያ ሓዊሱ ንዝተፈላለያ ሃገራት 72 ቢልዮን ዶላር ሓገዝ ከም ዘበርከተት ገሊጻ። ብመሰረት ጸብጻብ ሚኒስተር ጉዳያት ወጻኢ ኣሜሪካ ድማ፣ ዩኤስኤይድ ኣብ 2020 ጀሚሩ ኣብ ኢትዮጵያ ንዘጋጠመ ጽልዋታትን ግጭታትን ለውጢ ክሊማን ምላሽ ንምሃብ 3.6 ቢልዮን ብር ዝግመት ሰብኣዊ ደገፍ ከም ዝገበረ ገሊጹ። ካብቶም ብዙሓት ኣብ ድሕሪ ኲናት ዝሰርሑ ብኤጀንሲ ዝድገፉ ሲቪል ማሕበራት ድማ ኣብ ክልል ትግራይ ዝንቀሳቐሱ ዝርከብዎም እንትኾኑ፣ እቲ ትካል ሃገራዊ ስርዓት ጥዕና ኢትዮጵያ ንምጥንኻር እውን ዓመታዊ 154 ሚልዮን ዶላር ድጋፍ ከም ዝገበረ እቲ በዓል መዚ ገሊጹ። በዓል መዚ ሲቪል ማሕበራት ኢትዮጵያ ሎሚ ኣብ ዘውጽኦ መግለጺ ድማ፣ እዚ ውሳነ ሓገዝ ደው ምባል ብሚኒስትሪ ጉዳያት ወጻኢ ኣሜሪካ ከም ዝተወሰነ ክገልጽ እንከሎ፣ እቲ በዓል ስልጣን ነቲ ትካል ዝገብሮ ዝነበረ ሓገዝ ንምቁራጽ ዝተወሰነ ውሳነ ብቐረባ ይከታተሎ ከም ዘሎን ኣድላይ ዝተባህለ ክትትል ይገብረሉ ከም ዘሎን ኣፍሊጡ። ይኹን እምበር እቲ በዓል ስልጣን ኣብ ኢትዮጵያ ብዩኤስኤይድ ድጋፍ ዝረኸባ ሲቪል ማሕበራት ነዚ ውሳነ ስዒቡ ኣብ ንብረቶምን ገንዘቦምን ዝኾነ ለውጥን ዋንነትን ከይቕይሩ መጠንቀቕታ ተዋሂብዎ ኣሎ። ብጀካ ምስ ስሩዕ ንጥፈታት ፕሮጀክታት ዘተኣሳስሩ ጉዳያት ብዝኾነ ይኹን መንገዲ ኣብ ሳልሳይ ወገን ዝግበር ምትሕልላፍ ሃብትን ገንዘብን ክልኩል ምዃኑ ብትሪ ነፍልጥ ክብል ደጊሙ ኣጠንቂቑ ኣሎ። ምኽንያት ናይዚ ውሳነ ካብቲ ቤት ጽሕፈት በዓል መዚ ሓበሬታ ንምርካብ ቢቢሲ ዝገበሮ ጻዕሪ ኣይተሳኽዐን። ምምሕዳር ፕሬዚደንት ትራምፕ ንዓለማዊ ትካላት ልምዓት ዩኤስኤይድ ምስ ሚኒስተር ጉዳያት ወጻኢ ንምውህሃድ ድሕሪ ምውሳኑ፣ እቶም ሰራሕተኛታት ኣብ ዝሓለፈ ሰሙን ኣብ ዋሽንግተን ናብ ዝርከብ ቤት ጽሕፈቶም ናብቲ ትካል ከይኣትዉ ክኽልክሉ ተራእዮም። ሚኒስተር ጉዳያት ወጻኢ ሞሮኮ ሩቢየን ንጋዜጠኛታት ኣብ ዝሃቦ መግለጺ፣ ግዝያዊ ዳይሬክተር ኤጀንሲ ልምዓት ኣሜሪካ ዩኤስኤይድ ምዃኑ ገሊጹ። ኣባላት ባይቶ ዲሞክራሲያዊ ነዚ ስጉምቲ ንድኻታት ሃገራዊ ረብሓ ነታ ሃገር ዝጎድእን ዓለም ለኻዊ ጽልዋ ኣሜሪካ ዘዳኽም እዩ ብምባል ዘይሕጋውን ዘይሕገ መንግስታውን ክብሉ ኮኒኖሞ። ፕሬዚደንት ኣሜሪካ ዶናልድ ትራምፕ ኣማኻሪኡ ኢለን መስክ ነቲ ትካል ብትሪ ነቒፍዎ እዩ። ፕሬዚደንት ዶናልድ ትራምፕ ሰኑይ ኣብ ዋይት ሃውስ ንጋዜጠኛታት ኣብ ዝሃቦ መግለጺ፣ እቲ ትካል ብኣኽረርቲ ጸጋማውያን ይምራሕ ከም ዘሎ፣ ኣብ ውሽጢ እቲ ትካል ሰፊሕ ምትላል ይፍጸም ከም ዘሎ ከሲሱ። እቲ ፕሬዚደንት ኣስማት ይኹን ዝርዝር ሓበሬታ ወይ ድማ መርትዖ ኣይጠቐሰን። እቲ ኤጀንሲ ልምዓት ኣብ 1961 ፕሬዚደንት ጆን ኤፍ ኬኔዲ ዝተመስረተ ኮይኑ፣ ልዕሊ 10,000 ሰራሕተኛታት ኣለውዎ። ካብቲ 68 ቢልዮን ዶላር ወጻእታት ዓለማዊ ሓገዝ ኣሜሪካ፣ ዩኤስኤይድ 40 ቢልዮን ዶላር ባጀት ዝሕዝ እዩ። ብኻሊእ ዜናና ድማ፣ ኣብ ከተማ ኣዲስ ኣበባ ሓያል ተቃውሞ ተላዒሉ። እቲ ሎሚ ኣዲስ ኣበባ ዝካየድ ዘሎ ተቃውሞ ብተወለድቲ ትግራይ ሕርያና ሰላም እዩ ዝብል ቃል ዝካየድ ዘሎ ኮይኑ፣ ንልምዓት ትግራይ ኣብቲ ክልል ዝካየድ ዘሎ ምንቅስቃስ መሰረታዊ ስራሕትን ምዝራግ ረብሓ የብሉን ክብሉ ገሊጾም። እቶም ሰልፈኛታት ውዕሊ ፕሪቶርያ ይተግበር፣ ንትግራይ ሰላም መተካእታ ዘይብሉ እዩ ዝበሉ ኮይኖም፣ ፖለቲካዊ ጸገማቶም ብዘተ ክፈትሑ፣ ንሰላም ስግኣት ካብ ምዃን ክቁጠቡ ከም ዘለዎም ገሊጾም ክብል ፋና ብሮድካስቲንግ ጸብጺቡ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።